ሰላም። ስምያት ቆልዑን ልምድታትን ብኸመይ ይደባለቐና? ህግደፍ ከይደንጎዩ ካብዚ ናይ ኔፓል እንታይ ክመሃሩ ክእሉ? ወለዲ ንደቁ ከመይ ገይሮም ከም ዝሰምይዎም ልምድታት ኣሎ። ካብ 50ታት ጀሚሩ ከኣ ጋዜጣታትን ሬድዮታትን ክዝውተር ምስ ጀመረ፣ ወለዲ እቲ ዝሰምዕዎ ኣብ ዜና ዝመጽእ ኣስማት ናይዞም ውሩያት ሰባትን ናይ መራሕትን ንደቆም ብኸምኡ ክጥምቕዎም ጀሚሮም። ስም ይመርሕ፣ ጥዋፍ የብርህ ድዩ ዝበሃል? ጓል ኣሞይ ነይራትኒ፣ ኣሞ እየ ዝብላ፣ ምኽንያቱ መሰታ ኣቦይ ስለ ዝኾነት። መልኣኻ ዘይድፈር፣ ክብርቲ ሰብ፣ ተፈራሂት፣ ግርማ ዘለዋ፣ ኩሉ ሰብ ዘኽብራ። እዚ ተሪርን ሓቀኛን ዘይድፈር ሰብ ክርከብ ከሎ ከኣ፣ እዚ ባህርያት እዚ ናይ ነገስታት ባህርያት ተባሂሉ ስለ ዝቑጸር፣ ኢተገመነን ዝብል ሳጓ ኣውጺኦምላ ኣብቲ ሰፈራ። ኢተገመነን እምበኣር ንግስቲ ሰይቲ ሃይለ ስላሴ ዝነበረት እያ። ተፈታውነትን ዝናን ናይ ሓደ መራሒ ብብዝሒ እቶም ብሽሙ ዝስመዩ ቆልዑ ክግመት ይከኣል እዩ። ኣብ ብዙሓት ሃገራት፣ ንኣብነት ኣብ 50ታት ጀማል ዝተሰምዩ ኣለዉ፣ ብሽም ጀማል ዓብደልናስር። ኣብ 80ታት ከኣኒ ኣብዚ ዓዲ ዓረብ ብዙሓት ኣለዉ ሰዳም ዝተሰምዩ። ኣብ ግዜ ሃይለ ስላሴ ከኣ ሸዋ፣ ኢትዮጵያ ዝበሃላ ብዙሓት ኣዋልድ ነይረን። ትሕዝቶ ናይ ሎሚ ነጋሪት 343 ቁሩብ ብዝሕ ዝበለ እዩ። ሰናይ ምክትታል። ቅድሚ ቁሩብ መዓልታት ሓደ ዓርከይ የዕለኒ። ኣብ ሓደ ቦታ ኮፍ ኢሎም ከለዉስ ሓደ ብሎም ካብ 2000 ንደሓር ኢሳያስ ሽሞም ቆልዑት ክትጽብጽቡለይ እንድሕሪ ክኢልኩም እዚኣ እኸፍል ኢሉ ከም ውርርድ ዓይነት ገንዘብ ኣቐሚጡ። ንሶም ኣስማት ክረኽቡ ይከኣሉን፣ ግን ንዕኡ ከኣ ጠቒማቶ፣ እታ ንውርርድ ኢሉ ዘውረዳ ገንዘብ ቆጢብዋ። ኣነ ግን ሓደ ሰብ እፈልጥ እየ። እንዳዕለልና ከለናስ ይብለኒ፣ ኣነ እኮ ሽመይ ኢሳያስ እዩ ነይሩ ኢሉኒ። ሕጂ ኸ ቀይረዮ ዓወት ተባሂለ ይብለኒ። ስለምንታይ ተበልኩስ ካብ ኢሳያስ ሃዲመስ፣ ኢሳያስ ድማ ክስመ ኢሉስ ቀይርዎ ኣብዚ ዓዲ ምስ መጸ። ካልእ እውን እዚ ሙባረክ መብሩክ ረሺድ ዝበሃል ካብዞም ናይ ሱዳን ተቃውሞ ዝነበሩ ኣብ ሳዋ ዝዕለሙ ዝነበሩ መራሒ ዳሕራይ ሚኒስትር ገለ ኮይኑ ነይሩ። ንሱ ኸኣ ንወዱ ኢሳያስ ሰምይዎ እዩ ዝብል ወረ እውን ሰሚዐ ኣለኹ። ንሱ እውን ህቡብ ስም ነይርዎ፣ ግን ተቓሚሩ ኣሎ። ሕጂ ንስኹም እዞም ትሰምዑኒ ዘለኹም ክንደይ ኢሳያስ ስሞም ድሕሪ 2000 ዝተወልዱ ትፈልጡ? ኣብቲ ኮሜንት ገለ ኣካፍሉና። ኣስማት ዝንኡ እንዳሰኣነ ይኸይድ እዩ፣ ይሃስስ እውን እዩ። ሽም ሃገራት እውን ከምኡ። ኤርትራ ክበሃል ከሎ ቀደም ብጣዕሚ ክቡር ሽም እዩ ነይሩ። ኩሉ ሰብ ከልዕሎ ከሎ በድናቖትን በቃ ተመሲጡ እዩ ዘልዕሎ ዝነበረ። ሕጂ ግን ሽም ኤርትራ ኣበይ በጺሑ ከም ዘሎ ንኹላትና ሕቡእ ኣይኮነን። እቲ ወዝ ዝነበሮ ሽም ኤርትራ ሃሲሱ እዩ። ስም ኤርትራ ኣብ ዝጥቀሰሉ እዋን እቲ ምልክት ጽንዓትን ርእሰ ተኣማንነትን ዝተዓጥቀ ተባዕ ህዝብን እዩ ዝዝከር ነይሩ። ከምኡ እውን እቲ ክቡር ናይ ተጋድሎ ታሪኹ ብኣድናቖት ይለዓል ነይሩን ይረአ ነይሩን። ኤርትራውያን ንብዙሓት ኣህዛብ ናይ ናጽነት ተስፋ ሂቦም ኣተባቢዖም እዮም። ኣማሲኡ ግን እቲ ሸለልተኛ ምሕደራን ሞኖፖላዊ ናይ ሓደ ውድብ መግዛእትን ንኹሉ እቲ ኣብ ነዊሕ ዓመታት ዝተጠርየ ርእሰ ማል ሃገር ኣባኺንዎ እዩ። እቲ ህቡብን ዝድነቕን ዝነበረ ምስልን ስም ኤርትራን ክንደይ ከም ዝተደወነ እኹል መብርሂ ኣለና። እዚ ሎሚ ሃሲሱ ዘሎ ምስሊ ኤርትራ ንሱ ንገዛእ ርእሱ ብዙሕ ታሪኽ ይነግረና እዩ። L'État c'est moi፣ ኣነ ሃገር እየ። ካብ 1643 ዓመተ ምህረት ክሳብ 1715 ሉዊ 14 ዝበሃል ንጉስ ናይ ፈረንሳ ነይሩ። ንጉስ ሉዊ መበል 14 እዩ። ኣነ ሃገር እየ፣ እታ ሃገር ከኣ ኣነ እየ ዝብል ዘረባ ክዛረብ ከም ዝነበረ ብብዙሕ ይዝከር እዩ። ቅድሚ ቁሩብ ኢሳያስ ወላ 350 ዓመት ደንጉዩ ደኣ ይኹን እምበር ነዚ ኣተሓሳስባ ቀዲሕዎ እዩ። ንህዝባዊ ግንባር ከኣ ከም ሰልፊ ኣይርእን እየ። ህዝባዊ ግንባር ንዓይ ሰልፊ ኣይኮነን። ህዝባዊ ግንባር ሃገር እዩ። መሰል ኣለና ፖለቲካዊ ውድብ ክንምስርት፣ ከምዚ ክንገብር ኢና ድሕር ዝብሉ እዮም ኮይኖም ጽቡቕ። እዚ እዩ እቲ ሕጊ። በዚ ሕጊ መሰረት ሰልፊ ከተቕውም ትኽእል ኢኻ። ሕጊ ኩሉ ክእል ኣለዎ። ቀይዲ ዘይብሉ ነገር የለን። ቀይዲ ዘይብሉ ናይ ፖለቲካ ንጥፈት የለን። ህዝባዊ ግንባር ሃገር ተኾይኑ፣ እታ ኤርትራ ምስኡ ተመዓራርያ ስለ ዘላ፣ ንሱ ሃገር እዩ ማለት እዩ። እቲ ኣብ ህግደፍ ዘየሎ ሰብ ከኣ ወዲ ሃገር ኣይኮነን፣ መሰል የብሉን። ከም ርእዮ ዘለና ከኣ ንሱን ውድቡን እቶም ገለ ሰዓብቱን እንተዘይኮይኑ፣ ካልእ መሰል ዘለዎ ዜጋ ኣብ ኤርትራ ዘሎ ኣይመስሎን እዩ። ናቱ ውጽኢት ድማ ኤርትራ ብጨካን ወታደራዊ ምሕደራ ትግዛእ ኣላ። ኣብ ክንዲ ንቡር ሕግታት ብኣዋጅ ትእዘዝ ኣላ። ሓደ ንበይኑ ዝገዝኣ ሃገር፣ ተቓዋማይ ከም ገበነኛ ዝቑጸረላ ሃገር ከምኡ ይጥሪልና። እዚ እዩ ከኣ ንሓድነትን ድሕነትን ሃገር እቲ ዝዓበየ ሓደጋ። እዚ ዝደጋገም ዘረባታት ጸገማት ናይ ኤርትራ ዘብርህ እዩ። ብኡ እዩ ከኣ ነዚ ናይ ጨቋኒ ስርዓት ንምፍራስ ኩሉ ዜጋ ተሓባቢሩ ክሰርሕ ኣለዎ ዝብል። እዚ ናይ ጨቆንቲ ስርዓት ንምፍራስ ሓባራዊ ናይ ዜጋታት ስጉምቲ ክውሰድ ድማ እላቦ። ዕቱብ ጻውዒት ምእንቲ ለውጢ እየ ዝገብር ዘለኹ። ለምቅነ እዚ ናይ ኤርትራን ናይ ዞባናን ፖለቲካ እንዳተሓማዘቑ እንከሎ ከም ልሙድ ሓደ ተረኽቦ ተረኺቡ ኣብ ኔፓል። ኔፓል ድማ ዛዕባ ናይ ኣርእስታት ዜና ኮይና ቀንያ ኣላ። ነዚ ኣብ ርሑቕ ሃገራት ዝግበር ዘሎ ለውጥታት ክሕግዘና ስለ ዝኽእል፣ ገለ ነገራት ከብርሃልና ስለ ዝኽእል ከነስተውዕለሉ ይግባእ። እዚ ናይ ኔፓል ኣብነት ብልሹው ስርዓት ብህዝቢ እንድሕሪ ተገጢሙ፣ እምቢ እንድሕሪ ኢልዎ እቲ ህዝቢ ኣብ ሓደ ክበጽሕ ከም ዘይክእል፣ ፍርከሽከሽ ኢሉ ከም ዝፈርስ ኣርእዩና ኣሎ። ስለዚ ኔፓል መለበሚ ይኹነና። ኔፓል ኣብ ትሕቲ ጎቦታት ሂማላያ ትርከብ እያ። ንሰሜን ካብ ኣብ ልዕሊኣ ማለት እዩ ቻይና ኣላ። ቻይና ግን ብክልተ ራስ ገዝ እዞም ዝበሃላ ቲበትን ቡታንን ዝበሃላ ክልተ ሃገራት ኣለዋ። ኣውራጃታት ንበለን ብቻይና እየን ዝግዝኣ። ቡታን ቲበትን ይበሃላ። ከምኡ ድማ ሳኪም ዝበሃል ክፍለ ሃገር ኣሎ ሸነኽ ደቡብ ምስ ህንዲ ዘዳውባ። ኔፓል ኣብ ንእሰነተይ እየ ዝፈልጣ። እዚ ዓቢ መስጊድ ናይ ኣስመራ ትፈልጥዎ እንዲኹም? ካብኡ ክትወጽእ እንከለኻ ንኢድ የማንካ፣ ሕጂ ኣብዚ ካርታ ገለ ክርእዮ ከለኹ ሓደሽቲ ይመስለኒ ኣይዝክሮን፣ ዓበይቲ ህንጻታት ርእየ ኣለኹ፣ ናይ ክልተ ናይ ሰለስተ ፒያኖ ዝኸውን። ግን ቀደም ሓጺር ከም ዝነበረ ይዝከረኒ። ካብቲ መስጊድ ብጎደና ሰላም ክትወርድ ከለኻ መጀመርያ እዘን ዝብለኩም ዘለኹ ገዛውቲ ጫፍ ዘለዋ ብድሕሪኤን ማለት እዩ። መገዲ ኣላ ካብ ጎደና ሰላም ወፂኣ ናብኡ ትኸይድ። እዚኣ እታ መጀመርያ መገዲ ጸባብ መገዲ እያ። ኣብኣ ኸዓ ንኢድ የማን እንዳ ሻሂ ነይራ። እዛ እንዳ ሻሂ እዚኣ ጠቐር እያ ትመስል፣ ጸልማት እያ ኩሉ ግዜ። መብራህቲ እንድዒ መስኮት ነይርዋ ኣይነበራን ከማን ኣይዝክርን፣ ምኽንያቱ ጸልማት እያ ነይራ ኩሉ ግዜ። እዞም ሓሽሽ ዝሸጡ፣ ሓሽሽ ዝሰትዩ፣ ገለ በለ ወይ ንዕኦም ደልዮም ዝመጹ ወይ ገለ እንተዘይኮይኑ ካልእ ሰብ ኣይትረኽበላን ኢኻ። እቲ ሙዚቃ ኩሉ ግዜ እዚ ናይ ሂፒ ደርፍታት ውሩይ ዝነበረ ንሱ እዩ፣ ዓው ኢሉ እዩ ዝድረፍ። ሓንቲ ካብተን ዝዝክራ ናይ ሳንታ ኢዝሜራልዳ ውርይቲ ደርፊ ነይራ፣ A House in the Rising Sun ትብል። ካልኣይቲ ከኣኒ Born to be Wild ትብል ነይራ። እዛ Born to be Wild ዝብለኩም ምስ ሞተር ሳይክል ገለ እዩ ዘተኣሳስራ ሰብ ናይዞም ሂፒ። ኣቐዲማ እያ ኣብ ሙቪ ገለ ትርኣ፣ ራይደርስ ዶ ገለ ዝበሃል፣ ባይክ ራይደርስ ከምኡ ዝበሃል ሙቪ ነይሩ። እዚ ዝብለኩም ዘለኹ ደርፍታት ኣብ ግዜ ሂፒ፣ ናይ ሂፒ ደርፍታት እዩ ነይሩ መብዛሕትኡ። ሃርድ ሮክ እዩ ዝበሃል፣ ከምኡታት ደርፊ እያ። እቲ ገዛ ኩሉ ግዜ ንዕኻ ትሰምዕ፣ ጸጸኒሖም የድርፍወን። ደሓር ከኣ እንታይ ይመጹ ነይሮም መስለኩም? እዞም ኔቪ ናይ ቃኘው ስቴሽን ዝነበሩ ኣሜሪካውያን መንእሰያት፣ ንሶም እውን በቲ ናይ ሂፒ ባህልታት ዝተጸልዉ እዮም። ንሳቶም ብብዝሒ ይመጹ ነይሮም ኣብቲ ቦታ። ምናልባት ሓሽሽ ክሽምቱ ይኾኑ ዋላ ክሸጡ ኣይፈልጥን። ኤኒወይ፣ ይረኣዩ ነይሮም ኣብኡ። እቶም መንእሰያት ኤርትራውያን እውን እዚ ቃኘው FM ነይሩ እንድዩ፣ ንዑታት ዝሰምዑ ወይ ምስቲ ናይ ቃኘው ምትእስሳር ገለ ዝነበሮም እውን ንሶም ይጽለዉ ነይሮም በቲ ባህልታት። ሕጅስ ኩሉ ኣትዮሞ ነይሮም እዮም እቶም መንእሰያት። ሂፒ ድማ ናይ እምቢተኛታት ባህሊ፣ እዚ ካውንተር ካልቸር እንድዩ። ኣብኡ ዝኣተወ ሰብ ብዙሕ እዩ ነይሩ። ኣብቲ ግዜ እቲ ብስጭት ናይ መንእሰይ ብዙሕ ነይሩ። ዝኾነ ነገር ክልወጥ ኣለዎ፣ ዝኾነ ነገር ክለግስ ኣለዎ። ነቲ ዝነበረ በቃ ከምዚ ሪቤልየስ ኣቲቲዩድ እዩ ነይሩ ናይ መንእሰያት። እሞ እዛ እንዳ ሻሂ ንምንታይ ኣምጺአያ መስለኩም? ሽማ ካትማንዱ እዩ። ካትማንዱ ኸኣ ዋና ከተማ ናይ ኔፓል እያ። ሕጂ እንታይ ማለት እዩ ካትማንዱ ኢልካ ጠይቓ ምስ ሰማዕካያ እታ ሽም ፍልይ ዝበለት ስለ ዝኾነ፣ ናይ ኔፓል ዋና ከተማ እያ። ኔፓል ከ እንታይ እያ? ሽዑ ኢኻ ትሰምዕ፣ ኣብ ሂማላያ ዘላ፣ ኣብ ገለ ዘላ። ኔፓል እምበኣር ሕጂ ኣብ ላዕሊ ክገብረልኩም እየ፣ ቅድሚ ሕጂ ዝገበርኩዋ ኣላ፣ ብጣዕሚ ከተገድሰኩም እያ፣ ኣብ ላዕሊ ክገብረልኩም እየ ሊንክ፣ ረእይዋ። ኔፓል ከኣ ብኻልእ ዘይልሙድ ነገር ፍልጥቲ እያ። ኣብኡስ ባህሊ ኣሎ፣ ሓንቲ ሰበይቲ ኣሕዋት፣ ሽዱሽተ ኣሕዋት፣ ሓሙሽተ ኣሕዋት ትምርዖ። ኣብ ኔፓል ከኣ ፍልይ ዝበለ ዘይልሙድ ባህሊ ኣሎ። ሓንቲ ሰበይትስ ሽዱሽተ ወላ ሓሙሽተ ቆልዑት ድሕሪ ኣለዉ ኣሕዋት፣ ንኹላቶም ብሓንሳብ ትምርዓው። ዋላ እቶም ንኣሽቱ ዘለዉ ምስ ተወልዱ፣ ኻላስ ሰብኡት እዮም ክኾኑ ትፈልጡ እዮም ክሳብ ዝጉብዙ። ሕጅስ ትሬኒንግ ትገብሮም ትኸውን ክሳብ ዝዓብዩ ገለ መለ። ከመይ ከም ዝሰርሕ ኣይፈልጥን፣ ግን ሽዱሽተ ሰባት፣ ሓሙሽተ ሰባት ትምርዖ ሓንቲ ሰበይቲ። ብዛዕባ እዚ ዝገበርኳ ቪድዮ ኣላ ቅድሚ 2 ዓመት፣ ነጋሪት ቁጽሪ 150፣ ኣብ ላዕሊ ክገብረልኩም እየ እቲ ሊንክ፣ ረእይዋ። ነዚ ንብሎ ዘለና ድሕረ ባይታ ክትኮነኩም ትኽእል እያ፣ ኣገዳሲት እያ። ከዘኻኽረኩም ኢለ እየ። ኣድራሻታት ኣብቲ ዲስክሪፕሽን ኣብ ታሕቲ ኣለኩም። የቐንየልና። መብዚ ናይ ሕጂ ክንመጽእ፣ መንእሰያት ኔፓል እዚ ናዕቢ ዝጀመሩሉ፣ እቲ መንግስቲ ነዚ ሶሻል ሚድያ ዓጽይዎ፣ ናይ ፍቓድ ኣየውጽኡን ነቶም ሶሻል ሚድያ ፕላትፎርምስ ገለ ብዝብል ይኹን ብኻልእ ተዓጽዩ። ወይ ምስ ተዓጽወ እቲ መንእሰይ ክጻወሮ ኣይክእልን። ኣብኡ እዮም ዝራኸቡ ምስ ዝኾነ ወላ ኣብ ደገ ዘሎ ህዝቦም። ብዘይ ብኡ እቲ መንግስቲ ዒቕ ኢልዎም እንዲ ነይሩ። ምኽንያት ረኺቦም ተላዒሎም፣ እቲ ነገር እንዳዓበየ ከይዱ፣ እንዳዓበየ ከይዱ፣ ክሳብ ቤተ መንግስትታት ኣንዲዶም፣ ነዞም ሚኒስትራት ዝነበሩ ኣዋሪዶሞም፣ ባህዲሎሞም። ብሕልፊ እዚ ናይ ፋይናንስ ሚኒስተር ዝነበረ ምኽትል ፕራይም ሚኒስተር እዩ፣ ናይ ፋይናንስን እዩ ነይሩ። ንዑ ውፅኦም ኩሉ ክዳውንቱ ጥርሑ ገይሮም፣ ሙታንታ ጥራሕ ኣትሪፎምሉ። ኣብ ባሕሪ ደርብዮሞ፣ የላግዕዎ፣ ይደፍእዎ፣ የውድቕዎ፣ ገለመለ፣ በቃ ኣዋሪዶሞ። ኣእኽሎ ተባህዲሉ። ከዘኻኽረኩም ኢለ እየ። ኣድራሻታት ኣብቲ ዲስክሪፕሽን ኣብ ታሕቲ ኣለኩም። ይቐኒልና። እቶም ካልኦት ሚኒስትራት ከኣ መህደሚ ስለ ዘይረኸቡ፣ ኣብ ተራስ ዝስጥሑ ወፂኦም ብሄሊኮፕተር ስሒቦም ተሰኪሞም ዘህደምዎም እውን ኣለዉ። ደሓር ምስ ሓየለ ሰራዊት ለቒቖምሎም። ሰራዊት ከኣኒ ኩሉ ግዜ ቅርፂ እንዳርአየ እንዲ ዝመፅእ ኣይከኣልዎን። ኣብ መጨረሻ ክትኩሱ ጀሚሮም። ምስ ተኮሱ ከኣኒ ገለ ሰባት ሞይቶም። እቲ ነገር ክቆፃፀርሎም ዘይክእሉ ደረጃ በፂሑ። ቤተ መንግስቲ ተቓፂሉ፣ እቲ መንግስቲ ፈሪሱ። እቲ ፀገም ናይቲ ዓዲ ብዙሕ እዩ። ንኣብነት ኣብ 2024 ጥራሕ ልዕሊ 700,000 ደቂ ኔፓል ንደገ ከይዶም ክሰርሑ፣ ኣብ ኢንዶኔስያ፣ ኣብ ህንዲ፣ ኣብ ፓኪስታን፣ ብዙሓት ካብኣቶም ከዓ ንብዚ ወሽመጥ ዓረብ ዝኸዱ እዮም። እዚ ሕጂ ገሊኡ ሰብ ናይ ስራሕ ዕድል ረኺቦም ይብል ይኸውን፣ ግን ኣብኡ ነይረ እንደ ፈልጦ እየ እቲ እዚ ናይ ቪዛ ንግዲ ከመይ ምዃኑ። እዞም ካምፓኒታቶም ሰበ ስልጣን እዮም መብዛሕትኡ ግዜ መፂኦም ምስተን ካምፓኒታት ይራኸቡ። ብሕቡእ ከም ካምፓኒ ገለ ተመሲሎም እዮም ዝመፁ። ደሓር ሰራሕተኛ እንደሊ ኣለና ገለ ይብሉኻ፣ ሰራሕተኛ ስለ ዝድለው 50 ደሊ ኣለኹ፣ 100 ደሊ ኣለኹ ይብሎም። ቪዛ ይወስዱ። እቲ ቪዛ ዓዲ ምስ ከዱ ሽዑ ነዞም ድኻታት ይሸጡሎም። ብዙሕ ከምኡ እዩ ዝግበር፣ ዋላ ኣብ ኣፍሪቃ እውን ከምኡ እዩ ዝግበር። ቪዛ ሒዙ መፅእ፣ ቪዛ ኣላትና 5,000 ዶላር ሃባ፣ 10,000 ሃባ እንዳበለ ከምኡ ጌርካ እዩ ዝውሰድ። እቲ ክመፅእ ዝደለየ ከዓ መስኪናይ መዓት ገንዘብ ክትረክብ ኢኻ ገለ ኢሎም ስለ ዘዕሽዎ፣ ወርቂ ሰበይቱ ሸይጥ፣ ግራት ተለዎ ሸይጥ፣ ሻዕርፍ ተለቂሖም ተለቃቂሖም እዛ ቪዛን ቲኬትን ገዚኦም ይመፁ። ኣብኣ ምስ መፁ እታ ደሞዝ ፅቡቕ ዝወስድ ተተባሃለ 300 ዝረክብ እዩ። እዚ ሌበር መብዛሕትኦም መገዲ ዝኮስትሩ ገለ ሚንየን ሌበር እዩ መብዛሕትኡ፣ ኣብ ኮንስትራክሽን ገለ ይስርሕዎም። እዚአን ሕጂ እቲ ዘለዎም ዕዳ ክኸፍሉለን ኣይክእሉ፣ ክነብሩለን ኣይክእሉ። ኣብኡ ማኪና እንዳሓፀቡ ዝያዳ እንዳሰርሑ መሳኪን ትሪኦም ንስኻ ፀማሊ እዮም ዝመስሉ። ዓዲ ምስ ተመልሱ መዓት ፅልኢ ሒዞም እዮም ዝምለሱ፣ ምክንያቱ ናይ ዝብስጭት ስለ ዘለዎም። ብኡ እዩ ከዓ 700,000 ከይዶም ብለኩም ከለኹ፣ ከምኡ ከዓ 700,000 ኣለዎ ዝምለሱ፣ ደኽዮም ዝምለሱ ኣለዉ። ገለ ገለ ከዓ ይሓልፈሎም፣ ከም ገለ ኢሉ። እዚ ከምዚታት ነቲ መንእሰይ የበሳጭዎ እዩ። ንምንታይ ኣብ ዓድና ዘይንሰርሕ? ስለምንታይ ኢና ንወፅእ ዘለና? ስለምንታይ ኢና ዓድና ገዲፍና ንኸይድ ዘለና? ስለምንታይ ኢና ንፈላለ ዘለና ካብ ስድራ ዝብል ቃንዛን ሕማምን ሕርቕርቖትን ስለ ዘለዎ፣ ከምዚ ኣጋጣሚ ክርከብ ከሎ እቲ ናዕቢ ብቐሊሉ እዩ ዝለዓል። ድሕሪ እዚ ኩሉ እቲ መንግስቲ ምስ ወደቐ፣ ሓንቲ ዳኛ ዝነበረት ኣብቲ ዓዲ ውርይቲ ፍትውቲ እያ፣ ሹሺላ ኪርኪ ትበሃል፣ ንዓኣ መሪፆም። እቲ ቅድሚኣ ዝነበረ ሻርማ ኦሊ ዝበሃል ተሓቢኡ ኣብቲ መደበር ፖሊስ ኣብ ገለ ዘሎ ገዝኡ ገለ ነዲዱ እዩ። ናይቲ ሚኒስተር ናይ ፋይናንስ ዝነበረ እውን ሰበይቱ ኣብቲ ቃፅሎ ሞይታ እያ። እዛ ሕጂ መሰጋገሪ ፕራይም ሚኒስተር ኮይና ዘላ ኣብ 6 ወርሒ ምርጫ ክፅውዕ እየ፣ ክሳብ ሽዑ እቲ ዓዲ ከነረጋግእ ኢና፣ ሪኮንስትራክሽን ክንገብር ኢና ዝብል መብፅዓ ሂባ ኣላ። ስለዚ ቁሩብ ረጊኦም ኣለዉ፣ ርግኣት ይሃቦም። እሞ ሕጅስ እዚ ከምዚታት ወሬ ክሰምዑ ከለዉ እዞም ህግደፍ ይንዕቅዎ ዶ ወይስ ተገዲሶም ይመራመሩሉ? ሓቢርና ክንሪኦ ኢና። ግን ንለባም መጠንቀቕታ እዩ። ብኡ እየ ከዓኒ ናዕቢ ኔፓል መለበሚ ኢለ ዘለኹ። ኣብ ፍርሕን ብልሽውናን ዝተሃንፀ ስርዓት ንኹሉ ግዜ ክነብር ኣይክእልን። እቲ ቀንዲ ሕቶ ግን ካብዚ ኣድማ ናይ ኔፓል መንእሰያት ይኹኑ ህግደፍ ይኹኑ እንታይ ይመሃሩ፣ እንታይ ይግንዘቡ? እዚ ብጣዕሚ ኣድላዪ እዩ። ኤርትራ ገለ ከምኡታት ፈተነታት ርእያ እንድያ፣ ኣይተዓወተን ኩሉ። ግን ንድሕሪ ሕጂ ድማ ኣይዕወትን ኢልካ ደቂስካ ትጽበዮ ነገር ኣይኮነን። ቅድሚ ሕጂ ተዓወተን እሞ ድሕሪ ሕጂ እውን ፈተነ እንተተገይሩ ኣይዕወትን እዩ ኣይበሃልን እዩ። ለባም ሰብ ከምኡ ኣይብልን እዩ። ስለዚ ድማ እንደገና ሕጂ እውን መለበሚ ንመራሕቲ ኤርትራ ዝብለሎም እዩ። ኣብ ኔፓል ሸለል ዘይበሃል እኹል ትምህርቲ ንርኢ ኣለና። ወላ ናይ ገዛእ ርእስና ትምህርቲ ይሃልወና እምበር፣ ክንልብመሉ ዝግብኣና ትምህርቲ ኣሎ። ኣብ ኔፓል ዘጋጠመ፣ ከምዚ ደቂስካ እንከለኻ ብዙሕል ማይ ገይሮም ገጺሞም ዘበራብሩኻ፣ ከምኡ ጌርና ኢና ክንወስዶ ዘለና። እዞም ህግደፍን ተኸተልቲ ህግደፍን ትሰምዑ እንተለኹም፣ በጃኹም፣ በጃኹም ጽን ኢልኩም ስምዑኒ። ንረብሓ ዜጋታት ጥራሕ ዘይኮነ፣ ንረብሓኹምን ንድሕንነትኩምን ንድሕንነት እታ ሃገርን ጽን ኢልኩም ስምዑ። እሶም ምናልባት ከይሰምዑ ይኽእሉ እዮም። እዞም ትሰምዑኒ ዘለኹም፣ ነቶም ዝምልከቶም ኣካላት ቀስ ኢልኩም ብህድኣት ከተረድእዎም ፈትኑ፣ ኣስምዕዎም። እምበር ማሕበረሰብና ነዚ ግዕዘይ ፖለቲካን ኣፈላላይን ዘይቅሳነትን ሕጊ ዘይብሉ ሃገርን ንዘለኣለም ክጻወሮ ኣይክእልን እዩ። ብሕልፊ እቲ ዓፈና ናይ ኣእምሮ ክጻወሮ እዩ ንዘለኣለም ኢልኩም ኣይትጸበዩ። ልቢ ዕብዩ፣ እዚ ሰፍ ዘይብል በደላትኩም ክሳብ ሕጂ ተጻዊርዎ እዩ። ግን ንዘለኣለም ክጻወሮ እዩ ኢልኩም ከይትዕሸዉ። ብሕልፊ ብሕልፊ እተን ተሓቢአን ዘይትርእይወን ተሓቢአን ዝበኽያ ኣዴታት፣ ወለዲ፣ ብዛዕባኦም ክትሓስቡ ፈትኑ። ክንደይ ሰብ እዩ ዝሳቐ ዘሎ ብውሽጡ ጸማልያ መሲሉ ዘሎ፣ ብዛዕባኡ እውን ሕሰቡ። ቁሩብ ልቢ ግበሩ፣ ቁሩብ ርሕራሐ ግበሩ። መርገሞም ኣየፍርሃኩም እንድዩ። ኣብ ኤርትራ ኣኖማሊ ንርኢ ኣለና። ኣኖማሊስ ዘይንቡር ነገር ማለት እዩ። እዚ ዘይንቡር እንታይ ይመስለኩም? ንሕና ንፈልጦ ቆልዓ ወለዲ ክሞትዎ ከሎ ዘኽታም ይበሃል። ኣብ ኤርትራ ግን ኣብ ትሕቲ ምሕደራኹም ወለዲ ዝዘኽትምሉ ርኢና። ደቆም ስኢኖም ይዘኽትሙ፣ ንሳቶም ይዘኽትሙ። ምኽንያቱ ዝሕግዝ የብሎም፣ ዘልዕል የብሎም፣ ዘዘናግዕ የብሎምን። ንሳቶም እቶም ወለዲ ዘኽታማት ይኾኑ። ዝኣረገ ሰብ ዘኽታም ክኸውን ከሎ ሕሰብዎ እሞ፣ ብጣዕሚ ዘሕዝን ኩነታት እዩ። ነዚ ብኢድኩም ዘሎ ግዜ ብጥበብ ተጠቀሙሉ። ኣይትዘንግዑ። እታ ዘላ ጸባብ ዕድል ተጠቀሙላ፣ ተበለጹላ ከማን። ብግዚኡ ስልጣን ንህዝቢ ኣረክቡ። ግዜ ምስ ሓለፈ ሽዑ ነፍስኹም ክትልክሙ ኢኹም፣ ሃገር ክትልክሙ ኢኹም። ኣብ ዘየድሊ ፈተና ከይኣተና እንከለና ቁሩብ ልቢ ግበሩ፣ ሕሰቡ። ኣብ ከምኡ ምስ ተበጽሐ እቲ ህዝቢ ወይ ይምሕር ወይ ይቐጽዕ። ኣብኡ ምስ ተበጽሐ። እንተ ኣነ ግን ከም ቀደመይ ሓው ይውላድ ዓጀ ምስል ንበር ፈታይ ልፍራሕ ኣባይ ልሕሰር ዓድና።